ጥሒና። ቢንያም የማነ፣ ብልቢ እየ ዘመስግነካ። ዝኾነ ዕላል ክንጅምር ኢና። ምስ መምህር ኤፍሬም ከመይ ርክብ ነይርካ? ኣብ ህፃን ሞኒትስ ገርና ኣብ ኤዲት ከመይ እዮም በዓል እዞም ቦምፒስታ ገለ ከመይ እቲ ሞያ? ናይ መጀመርታ ኤዲት ከ ደርፊ ዲኻ ጌርካ፣ ድራማ ዲኻ ጌርካ? ኣቦኻ እንታይ ሞያ ክትሕዝ ዝደሊ ነይሩ ኮይኑ? ኣቐዲመ ዝገለጽኩልካ ሽዑ ናብ ናይ ዮናስ ፓርት ክቕጽለልካ ምስ መጸ፣ ምስ ዮናስ ምስ ተላለና ኩሉ ነገር ጠጠው ኢሉ ማለት እዩ። ሕጂ እቲ ሞያ ድዩ ስሒብካ ወይስ እቶም ኣርቲስት እዮም ስሒቦምኻ? ፈተካ የለን። እታ ሕጂ BY ስኩዌር ሽዑ ተፈጢራ ካብታ መጀመርታ እቶም ኣርቲስትስ ክረዲት ክቡኻ ዝጀመሩስ ብናይ መን ደርፊ ነይራ ትኸውን? ንተስፋ ኣለም ቆርጫጭ ኣርኪበሉ ነይረ። ኣስሪሕ። ንፍሒራ ኸዓ ሓንቲ 8 ደቂቃ እታ ደርፊ ክትነኹም ኣትያ ኣርእስታ ክዝክር ኣይከኣልኩን። ኤዲት ማለት እንታይ ማለት እዩ? እስኪ ኤዲት ንገረኒ ንዓይ፣ ኣነ ኣይፈለጥን። ኤዲት እንታይ ማለት እዩ? እቲ ዋጋ ተኸፍልዎ ከም ኤዲተር ኮንኩም፣ እንታይ ዋጋ ኢኻ ትኸፍል ከም ኤዲተር ኮንካ? መሳቶይ ከምዚ መሳቶይ ኮይና ይስምዑኒ እዮም ነይሮም። እንታይ ኮይኖም እንዳሰምዑኻ ነይሮም? ንዮናስ ከመይ ትገልጾ? ሓቂ ክዛረብ ምሽ? ዓመትን 6 ወርሕን ቅርሺ ከፊሉኒ ይፈልጥ። ናይ መጀመርታ ምስቲ ህዝቢ ጽቡቕ ዋው ቢኒ ንፉዕ እዩ ኣቢላስ ብዙሕ ዘምጸት ስራሕውቲ ኣየኖት እዮም ኢልካ ክትነግረኒ ትኽእል? መን እዩ እቲዋ ናይ ዩቲዩብ ነገር ኣብ ኣስመራ ኣብ እዝኒ ኩላትኩም? ዮናታን ጽገን ተስፊት ኣማኑኤልን እዮም። ሕጂ ኣብ መንጎ ፊልምን ኣብ መንጎ ቪድዮ ክሊፕን እንታይ እዩ ፍልልይ? ሕጂ ንኹም መስተ ምስ ተበጥረመትልካ እንታይ ኢልካ ክሪኣ እየ ነዚኣ ዶ? ህልኽ ከለካ ድዩ ከም ናይ ዮናስ ገለ? እዚ እስከ ንገረኒ ውፅእ ኢሉ ሓቢቢ። ነኺሰሉ፣ ነኺሰሉ። ፐርከ ሓቂ እዩ እዚ። እዚኣ ጽብቕቲ ሕቶ። ናይ መን ደርፊ ፈቲኻ እሞ ካብዞም ኩሎም ከምዚ ኣብ ኣእምሮኻ ኣትያስ? እዝነይ ክጽምዎ ገለ ኣይደልን እየ ብሓፈሻ። ካብተን ዝሰራሕካየን ከ ዘሐጉሳኻ? ካብተን ዝሰራሕኽወን ብደረጃ ኣህጉር ከመይ ትርእዮ? ጎረቤትካ ከቕድሙኻ ገለ ኣይወሓጠልካን እዩ። ኣነ ከተናእስ ገለ ግን ከምዚ ክትዘናጠል ክትወናጀል ገለ ግን ጽቡቕ ኣይኮነን። ግን ክንደይ ቁጽሪ ዝኣክል ቪድዮ ክሊፕ ሰሪሕካ? ፊልም ነገር? እዚኣ ጽብቕቲ ሕቶ። ሕጂ ሓቂ ክትነግረኒ ኢኻ። ካብ ተመስገን ሂፕ ሆፕ ዳንኤልን መን ዳይሬክተር ኢኻ ትፈቱ? ናይ መምህር ገለ ናይ ብሓቂ ክትነግረኒ ኣለካ። ካብ ዮናታን ጽገን ካብ ዮናስን ካብ ንሆም መስተን ካብ ቶማስ ኣልኣርዘር። ናይ ዝና ሕማም ኣለዎም መብዛሕትኦም። ግን ከምቲ ናይ ኤርትራ ክሰርሕ ገለ ኢለ ኣይሓስብን እየ። በይንኻ ያሲን ካልእ ዘይብልካ ክትወፅእ ኣይትኽእልን ኢኻ። እዚኣስ ብኸኣነ ሰሪሐያ ትብላ ደርፊ ገጢማትካ? ከምኡታት ሕልምታት ኣለኒ። ካሜራ ኣብ ናትካ ዕድመ ዘለዉ ኣብ ካልእ ዓለም ዝርከቡ ማለት ብፍላይ ኣብዚ ስደት ዘሎ እንታይ ይጥዕም? ቁም ነገር ምሕሳብ እንታይ ክትብሎም ከትደሊ በዚ ኣጋጣሚ? ክብድ በለት እንድያ።